ተጋዳላይ ደኣ። ዕጥቅታትኩም ዘኪረዮ ሕጂ። ተጋዳላይ ደኣ ሓበን ስድራ ኣርኣያ ገዛ፣ ሓበን ሃገር ሓላው ወሰን፣ ሓበን ህዝቢ መኽበር ሕጊ። ጻዕዳ ካባሎ። ተጋዳላይ ደኣ ብምንታይ ክግለጽ? በየናይ ቃላት ኣበየናይ መዝገብ? ናይ መሬት ከይንእሶ ንሃቦ ንእዝግሄር። ርሑቕ እኳ ኣይኮነን ኣይሃሰሰን ምስሊ ናጽነት ዓቲሩ ክኣቱ ትማሊ። ዕልል ክበሃል ክንስነስ ሰቲ ከም በኹሪ ኣበባ ክንዕድም ንኹሉ ረኣዩልና ስምዑልና ጅግና ተወሊዱ እንዳበልና ክንኩሕኩሕ ፈቐዶ ኤምባሲ ኮይኑ እኳ ተሰማዓኒ ዘይተጋህደ ሕልሚ። ተጋዳላይ ደኣ፣ ተጋዳላይ ደኣ ክሰምዖ ብዛንታ ኣነ ዘርከብኩሉ ዝወዲ ሽዳ ተጋዲሉ ዘጋድል ተንባዕ ከም ነብሪ ሰሪሑ ዘስርሕ ህርኩት ከም ንህቢ ጃህራ ዘይድራሩ ዘይስሱዕ ከም ዝብኢ መሪሑ ዘሰጉም ዝፈልጥ መንገዲ። ባሻይ ወዲ ሓጂ ዕጥቅታትኩም ዘኪረዮ ሕጂ። ተጋዳላይ ደኣ ገድሊ ዘይገብሮ መነየቲ ህይወቱ ዘበጂ ንህዝቢ ከርተት ዝበለ ኸናዲ ፍትሒ ጠምዩ ዝዓረቐ ከይንውቃዕ ቁሪ ኣፍቃሪ ስድርኡ ዝኾርዕ ብዘርኡ ዝሓልፍ ንርስቱ ዘኽብር ሃገሩ ከይብድል ዝሽቑረር ጽኑዕ ዕላምኡ ሰባት ዘይፈላሊ ብቐቢላ ዓዲ ልክዕ ከምዛ ነብሱ ዘፍቅር ብጻዩ ስለ ውጹዕ ዝጣበቕ ዘኽብር መሰሉ እምበር ኣይምብርከኽን ኣይሓድርን ንኸብዱ። ይትረፍ ቪላ ወርቂ ገንዘብ ኣይንታዩን። ሃገር እንዳተዘምተ ትም ኢሉ ይዕዘብን። ተጋዳላይ ደኣ ብምንታይ ክግለጽ? መሰሉ ኣኽቢሩ ናይ ሰብ ዘረጋግጽ፣ ኣብ ወንበር ተኾፊሱ ርእሱ ይንቕንቕን፣ ዘይመስሎ ይውስንን ብዘይረኣዮ ይምሕልን፣ ንፍትሒ ዓምጺጹ ዓማጺ ይሓቁፍን። ወገን፣ ዓሌት፣ ሃይማኖት ከይልሕልሕ ሓድነት ኣይጥቀመሉን ፍጹም ንሽመት ንዓመጽ እምበር ኣይፈላልን እንዳበለ እንዳ ፍጹም ኣይፈልጣን ጥራሕ ኢድካ ጣቋ ንስለ ስልጣን ብጻዩ ይቀትልን ጸላኢ ፈልፊሉ ፍቕሪ ኣየርሕቕን ንሰላም ይደልያ ብምዃና ዕቤት ካብ ኲናት የርሕቕ ጠንቁ ስለ ዝፈልጥ ብናይ ሰብ ኩርምቲ ሑጻ ኣይቁርጥምን። ብርእሱ ይተኣማመን፣ ህዝቢ ይጸናጸንን። እምበር ተጋዳላይ ደኣ ጃህራን ስስዐን እንተተጎልቢቡ፣ ብዓመጽን ራዕድን እንተተመሪሑ፣ ኣይግብኦን ዝና፣ ሽመት ክብሪ ጅግና፣ ይርፈት ይዋረድ፣ ይሰፍር ትሕቲ ባይታ። ተጋዳላይ ደኣ መርገጹ ይቅይርን ክሳዕ መወዳእታ፣ ናጽነት ሓርነት ጽምዲ ከይኮና፣ መዓስ ይዕርፍ ይነብር ኣብ ትማሊ። ተጋዳላይ ደኣ እንድዩ ወዲ ዓሊ። ስብሃት።